ሓባይብና ተመሊስና ኣለና ምስ መምህር ሓላፊ ፐርሰናል ተጋዳላይ ኣንባቢ ከታ ኩሉ ማለት እዩ። ሓደ ከ እንታይ ኢሉ ገሊፅካ መሲልካ መምህር ክነግረካ እንዳነገርኩካ እየ ዝኸይድ ዘለኹ ኣንጥበን። እዚ ሕጂ ምናልባት ኢንተርቪው ምስ ወዳእና ምስ ወረደ ክተን ዝሃቡካ እቶም ሰባት ከም ዘብፃሕ ኩሎም ክፈልጡ እንታይ ኢሎም ገሊፆምካ ክተስተብህለለን ይምሕፀነካ ደሓር ማለት እዩ። እንታይ ኢሎምኻ እንታይ ኢልና ሓደ ከዓኒ ኣርቲስት እዩ። ስማዕ ያሲን ኢልኒ ሓራይ ከመይ ኢኻ ንመምህር ትሪኦ ምስ በልክዎ ሲ ንመምህር ኢልኒ እሱ ኤርትራ ኣብ ልቡ ዝገበራ ካልድ ኣብ ልቡ ተሸኪምዋ ንኤርትራ ዝኸይድ ኤርትራ ግን ኣብ ክሳዱ ዝሰቐለቶ እቲ ህዝቢ ኸ ኣብ ኣእምሮኡ ዝሰቐሎ ኢለ እየ ዝገልፆ ኢልኒ። ገሪምኒ ትገላልፁ መምህር ባዕልኻ ደሓር ምስ ወዳእና ስምዓ እያ ኻ ዘገላልፃ። ናበይ ክኸይድ ደልየ ቅድሚ እዚ ናይ ምንባብ ዓለም ናብ ካልእ ኣርእስቲ ቅድሚ ምስጋረይ፣ እዛ መፅሓፍ ናይ ነጂብ ማሕሙድ ስለ ትፈትዎ ዲኻ ተርጒምካያ መምህር? ባዕልኻ ኣቢልካ ንክሓተካ ሓሲበ ነይረ። እሳ እስከ ንገረኒ ብዛዕባ እንታይ እዩ እቲ ፍሉይ ናታ ካብ ኩለን ደንበብካየን ወሲድካ ዝተርጎምካያ? እቲ ዘሕዝነካ ወይ ቅሩብ እንታይ እዩ ዓረብ ዘይምኽኣል እዩ። ኖርማል ዓረበይሲ መፅሓፍ ኣንቢበ ዝትርጉም ዘይኮነ ኖርማል ዕላልን ኣብ ዜና መስምዕን እዩ። ሕጂ ግን እቲ ፅቡቅ ከዓ ሎሚ ዓለም ሳላ ትርጉም ኩሉ ኣሎ። ሕጂ ገርመካ ከምቲ ግቡእ ካብቲ ኦሪጂናል ክትርጉም ኣይምስ ዝግባእ ነይሩ። እቲ ዝበለፀ ግን ኣይከኣልኩን ብእንግሊሽ። ገርመካ ኣብ ኣስመራ ኤጌንስት ኦል ኦድስ ከሎ እዛ ሕጂ ለንቅነ ድማ መን ሽማ መፅያ ነይራ እታ ጓል ኣንስተይቲ መን ሽማ ነዋል ሳዕዳዊ። እወ እወ ይዝክሮ እቲ ግዜ በዓል ኢንተር ገለ ዝነበረሉ ግዜ። ኣነ ካስዕር ነይረ ኣዕሊለ ኢለያ ብጣዕሚ መፅሓፍቲ ይፈትዎ እየ። እሳ መብዝሕትኡ ሓይላ ናን ፊክሽን ፌሚኒስት ገለመለ ብዙሕ ሰብ ኣይፈትዋን እዩ ሓያል ብምዃና ግን ዳሕራይ ይብላ ነጂብ ማሕፉዝ ኣሎ ዶ ብሂወት ኢለያ። እወ ኣይመፀን ዓብዩ ሎሚ ገለ እሞ ናቱ ፈትየ ክንብብ ገለመለ ኢለያ ኣቢልና ማለት እዩ። ንዑ ብዕድል ብሂወት ይረኸብኩን ሕጂ እሱ ብሂወት የለን። እሳ እውን ኣብዚ ዓመት እዚ ዓሪፋ። ሕጂ እንታይ ማለት እየ መፅሓፍቲ ስለ ዝፈትዎ እየ ናቱ ሕጂ ከምዚ ንብሎ ዝፀናሕና ናይ ኳንትበርስ ስታይል እቲ ስትሪም ኦፍ ኮንሽስነስ ዝብሎ ፍኖ ዋሕዚ ሓሳባት ኮይኑ ግን ዛንታ እዩ። ሕጂ ቁሩብ ኳንትበርስ እንታይ ፀገም ዛንታ ስሩዕ የብላን። ሰብ ከዓ ክትሕዞ ኣነ ከም ምርጫይ እሱ ካባይ ዝዓበየ ፀሓፊ ስለዝኾነ በቲ ዝመስሎ ገይሩ ፅቡቅ ኣበርክቶ ግን ዛንታ ተሎ እዩ ፅቡቅ ሰብ ክሰምዓካ ተኮይኑ ሲ ዛንታ ጌርካ በቲ ዛንታ ትምህሮ እምበር እንድሕር ኖርማል ኮይኑ ኢሰይ ዘይኮነልካ ሓደ እዋን። ስለዚ ፀገም ኣሎ። ዝኾነ ሕጂ ናይ ነጂብ ማሕፉዝ ፅብቕቲ ኖርማል ዛንታ እያ። ሓንቲ ሆቴል ትፍፀም ሚራማር ሓንቲ ፔንስዮን እያ። መዕረፊ ኣጋይሽ ካብዞም ንነዊሕ ዝቕመጡ ኣርባዕተ ሓሙሽተ ካራክተርስ ኣለዉ። ዋና ኣላ፣ ሰራሕተኛ፣ ፍቕሪ፣ ገለ ልሙድ ዛንታ፣ ንእሽቶ መርደር ሚስተሪ ገለ። ብተዘዋዋሪ ግን እንታይ ትኸውን እታ መፅሓፍ ከዓ እዚ እቲ ቀዳማይ ገፃ እንድዩ። እቶም ሰባት ከዓ እንታይ ይውክሉ? ግብፂ፣ ገሊኦም ግብፂ ኮይኖም እታ ጓል ግብፂ ትውክል፣ እቶም ኣወዳት ከዓ ዘለዉ ከባቢኣ ከዓ እተን ዝተፈላለያ ፖለቲካዊ ሰልፍታት ይውክሉ። ከምኡታት ሕጂ ዋላ እታ ብልጫ ዝወሰደላ ዓባይ መፅሓፉ ኣላ እታ ንዕኡ ኖቤል ኣብቲ ኣጋጣሚ ምሳይ ኣላ፣ ነጂብ ማሕፉዝ ትብል፣ Children of the Alia ትብል፣ ኣውላድ ጀበላዊ ማለት እዩ። ኣውላድ ጀበላዊ። ሕጂ እሱ እንታይ ዝገብር? ክልተ ትርጉም። እዚኣ ሕጂ ቁሩብ ናይ ሃይማኖት ስለ ትኣቱ ንዕኡ ኣብ ሓደጋ ኣውዲቓቶ፣ ነቱ ኣብ ሃይማኖት ኣትዩ ገለ። ሕጂ እንታይ ዝገብር እሱ? ኖርማል ዛንታ ምሽ ይገብር፣ ፖለቲካውን መንፈሳውን ካልእ ትርጉም ኣለዎ። ክልተ ከምዚ ሰምና ወርቂ ዝብሎ ምሻ ኣሎ ብኣምሓርኛ። ብኣምሓርኛ። ሰምና ወርቂ። ሕጂ በዓል ኣባ ገብረሃና ገለ ዝብሎም ኣለዉ። ሕጂ ንሓንቲ ሰበይቲ እንታይ ይብልዋ? ስዋ ሂባቶም ሲ እቲ ስዋ ኣይጠዓሞምን። ተረዲእካ? ሕጂ እንታይ ኢሎም? ኣብቲ ጥቕኦም ከዓ ኣንጭዋ ነይራ። ኣይ ድመት፣ ድሙ ከዓ ነይራ ኣብቲ ጥቕኦም። ሕራይ? ሕጂ እንታይ ኢሎማ? ኣይ ድመት፣ ኣይ ጥም ጠላሽ ኢሎማ። ታዲያ ምን ልትበይ ነው? ሕጂ እንታይ ነታ ድሙ? ኣንቲ ድሙ፣ ኣንጭዋ ከዓ ጸሊእኪ እንታይ ደኣ ክትበልዒ ኢኺ? ሕጂ ብተዘዋዋሪ እንታይ ይብልዋ? እታ ሰበይቲ ምስ ከደት ኢሎማ፣ እዚ ሰብኣይ ይማስየኪ እኮ እዩ ጸኒሑ። ዋ፣ ወሪዱ ብዛዕባ ድሙ ይዛረብ ነይሩ ዝብሉ። ኖ፣ ኣይተባህሉን። ኣይ ጥም ጠላሽ ከዓ ኣይጠዓመን ስዋ ክብል። ሕጂ እንታይ ማለት እዩ? ሕቡእ ኣለዎ ሂድን። ቀደም ሰብ ኣብ ግዜ ሃይለ ስላሴ ሴንሱር ስለ ዝነበረ ደርፍታትና ትዝክሩ ትኾኑ። በዓል ውስጠ ዝኣው ዝኾነ ጽሑፍ። በዓል መለይ፣ በዓል ሩባ ዓንሰባ ፖለቲካዊ መልእኽቲ ነይሩ። እዚኦም ከዓ ከምኡ ዓይነት መልእኽቲ ኣለዎም ማለት እዩ። ብፍርሂ ሴንሱር ዘይኮነስ በቲ ብቕዓት እንድዩ። ብኡ እየ ፈትየያ። ምሕልቃቖም ጽቡቕቲ እያ። ተስፋ ገብር በዚ ማሕተም ተወሲዶማ ዘሎ ወይ ባዕለይ እውን ብፕራይቨት ድዩ ብኻልእ ወይ እዚኣ ናይ ግድን። ክትሓጋገዙና ኢንሻላህ። ናይ ግድን እዚኣ ክትሕተም ኣለዋ ክንሪኣ ንደሊ ኢና። ናትካ መፅሓፍ ናትካ ብቕዓት ስለ ንፈልጦ ማለት እዩ። ናበይ ክኣቱ ደልየ፣ ኣንተወይ ቁሩብ ዘኪርካዮ እቲ ግዜ ክንምለሶ፣ እቲ 98ታት ግዜ ዝነበረ ኣበርክቶኻ ክሳብ 2000ን ገለን ዝነበረ ኣብቲ ናይ ጥበብ፣ ንኣብነት ምምህርና ኣዚኻ ኢኻ ትፈቱ። ኣነ ካብቶም ዘድንቐካ መምሃራየን ኢኻ። ትህብ ኢኻ፣ ትምህር ኢኻ፣ ተፍልጥ ኢኻ፣ ካብ ልብኻ እዩ። ደሓር ተምሃራይ ዋላ ፍልጠት ሒዙ ንመምህር ብጠባይ ይጸልኦ እዩ። ንዓኻ ግን ወላ ሓንቲ ክጸልኣልካ ዝኽእል ነገር የለን፣ ንኹሉ ማለት፣ ዋላ እቲ ካሪስማስ ኣሎ ማለት እዩ ናይ ምምሃር። ኣብ 98 99 ከባቢ ሓደ ካብቶም ተምሃርኩ፣ ን20 ገለን ተምሃሮ ዝመሃርካና ኢኻ ኣብቲ ግዜ እቲ ማለት እዩ። በዚኣ ጌርካ ንመምህርና ዓለምን ናይ ስነ ጥበብን እንደገና ከዓኒ ካልድ ኣብ ጽቡቕ ጠዓሞት እምበር ኣብ ክፉእ ጠዓሞት የለን። ቀዳም ቁርሲ ጠዓሞት ኣለኻ። ኣብዛ ንዓና ዝመሃርካና ነርካ፣ ኣብዚ ኤገንስት ኦል ኦድስ ነርካ፣ ኮንፈረንሳት ዝተዳለዉ ኣብ ኩሉ ጽቡቕ ኣለኻ። ነዚኦም እስከ ንሓምብስ መምህር። ብሓቂ ኣነ እንታይ ዝብል፣ ኣነ ዕድለኛ ሰብ እየ። ከም ሰብ ከዓ ዝበልኩኻ ብሰላምን ብፍቕርን ክነብር ዝደሊ፣ ትሕትና፣ ከምዚ ሰብ ኢጎ እንዲናቱ ጸገሙ ኣብ ፖለቲካ ኹን ኣብ ገለ፣ እታ ናተይ ኢጎ ከምዚ ተጓዳኢት ኣይኮነትን ከም ዝበልካ። ስለዚ I live peacefully፣ እዚ ከዓ ጠቕመካ እዩ ኣብ ማሕበራዊ ህይወትካ ኹን ኣብ ስራሕካ ኹን ኣብ ተፈላለየ። ሓደ ሓደ እኳ ዋላ ቪክቲም ዝገብረካ ተኾነ፣ ድሕር መስኪን ኮንካ ሰባት የጥቅዑኻ እዮም። መብዝሕትኡ እዋን ግን እቲ ናትካ ይስዕር ገለ ጽቡቕ። ሕጂ ኣነ ክምህር ከለኹ ወይ ገለ እንታይ እዩ ዝደሊ፣ ዋላ ሕጂ ውሽ ገንዘብ ህቡኻ ወይ መደብ ገብሩ ወይ ቅድም ዘይተሰራሕካ ናትካ ታይትል፣ ክሬዲት ወዘተ ወይ ሳብጀክት ማተር እውን ትደልዮን፣ ኣነ ብዙሕ ኣይግደስን እየ። ጥራይ ፍልጠት ክህብ፣ ምስ ሰብ ክራኸብ። ኢንፋክት ይርስዖ ከማን። ሕጂ እታ ሓንቲ ናይ ቋንቋ ድያ ነይራ፣ እታ ናይ እምባጋልያኖ፣ ሓንቲ እውን ብዛዕባ ምሰልሰላት ነይራ። ክልተ ኣርእስቲ ኢኻ ሂብካና ንዓና፣ ሓንቲ ናይ ቋንቋን ካልኣይቲ ከዓ ብዛዕባ ክሪቲዝም፣ ፊልም ከመይ ጌርና ንነቕፎ፣ መፅሓፍ ከዓ ከመይ ጌርና። ስጋ ሕጂ ኣነ ዝጥቀመሉ ኣብኡ ከለኹ ክነግረካ፣ እቲ ትምህርቲ ናትካ ዋላ ብድሕሪ እኮ ብዙሕ ተረኣኹ፣ ግን ካብቲ ናትካ ዝዓብስ ኣይረኸብኩን። በዚ ኣጋጣሚ ክነግረካ፣ ካልኣይቲ ብኡ ከለኹ ከዘክረካ፣ ተምሃሮ ዝነበርና ሓንቲ ፅብቕቲ ጓል ነይራ ኣብኡ። ሕጂ ኣጋጣሚ ምሂርካና ብዛዕባ ነቐፌታ ፊልም ከመይ ጌርና ኢና፣ ነቐፌታስ ካብ ፊልም ከመይ ጌርና ኢና ነውፅእ ምስ ረኣኻና፣ ሕጂ ኸዓ ኢልካ ታይታኒክ ፊልም ነይራ ሽዑ ዝፀበቐት፣ ንዓኣ ኣምፂኻ ወሊዕኻልና። ሕጂ ካብቶም ተምሃሮ ኣብቲ ቅድሚት ውሑዳት ስለ ዝነበርና፣ ሓደ ግን ምስ ሓንቲ ጓል ብድሕሪት ኮይኑ ይሰዓዓም ነይሩ። ኣብቲ ፊልም ከዓ ይሰዓዓሙ ነይሮም ማለት እዩ። ሽዑ ብገለ ርኢኻዮ ንድሕሪት ኬድካ ብእዝኑ ጥራይ ሒዝካዮ። ጥዑም እዩ መምህር እዩ ዝብለካ፣ ኣይቆንጠጠንን። ኣነ ዝምህረካ ዘለኹ ብዛዕባ ነቐፌታ ፊልም፣ ንስኻ ትገብር ዘለኻ ብዛዕባ ኣሰዓዕማ ከንፈር። መን እዩ ከምኡ ምሂርካ ኢልካ ልቸ ወሊዕካዮ፣ ስጋ ሕጂ ዝክረካ እዩ ማለት እዩ። ሶ እቲ ክልቲኡ ኢኻ ምሂርካና። ናይ ቋንቋ እንግሊዝኛ ናትና ኣብቲ ግዜ እቲ ዝነበረ ንኽዓቢ፣ እቶም ሽዑ ምሳና ዝነበሩ መጻሕፍቲ ከንብቡሉ ዝበቕዑን፣ ብፍላይ ግን ነቐፌታ ንሓደ ፊልም፣ ንሓደ ግጥሚ፣ ንሓደ ስነ ጽሑፍ ብሓፈሽኡ ኩሉ ከመይ ንሪኦ ኢኻ ምሂርካና፣ ንምዝካር ዝኣክል ማለት እዩ መምህር። ባላ ኣነ ብዝኾነ እንታይ እየ ከም ዝብለካ፣ ምዱብ ስራሕ ኣይኮነን። ሽዑ ኣብ ሰራዊት ነይረ ወይ ኣብ ገለ፣ ግን ስለ ዝፈቱ መጻሕፍቲ ምንባብ፣ ዝኾነ ዝበሉኒ ርእስቲ እንግሊሽ ሸጆም ዝብለካ፣ ኣሜሪካ ከይደ ናይ ቋንቋ ተማሂረ። ኣጋጣሚ እታ ናይ ላንጉጅ ስኩል ኣይቀጸለትን እምበር ከም ሓላፊ ኮይነ ክሰርሓላ ይግባእ ነይሩ። ብዙሕ ኣይተዓወትናላን፣ ቁሩብ እየ ገይረ። እቲ ካልእ ግን ከም ዝብለካ ምዱብ ኣብ ሜዳ እውን መሃር ይብሉኻ ኣካዳሚ ትምህርቲ በጀካ እቲ ናይ ፖለቲካ። ግን ድሌት ስለ ዘለኒ፣ ስለ ዝፈትዎ ከይደ ባዕለይ ፋሕተርተር ኢለ ካብ መጻሕፍቲ ገንፂ ሕጂ ሽዑ ዝመሃርክዎ እንታይ ምሂርካ ኢልካኒ ኣይምዘከርክዎን፣ ጽሑፋት እውን ኣየቐምጦን ስለ ዝኾንኩ፣ ግን እቲ ርእስቲ ስለ ዘሎ ሓሳብ ከይድካ ሕጂ ካብ መጻሕፍቲ ካብ ገለ ተወኪስካ ምስቲ ተመክሮኻ ንባዕሉ ሕጂ ፊልምታት ካብ ቆልዑትና ጀሚርና ናይ ህንዲ፣ ናይ እንግሊዝ፣ ናይ ዓረብ፣ ናይ ጥልያን እንዳረኣና ስለ ዝዓበና እቲ ፊልም ስንዓና ሕጂ ኣጋጣሚ ታይታኒክ ኣብ ኣሜሪካ ነይረ። ታይታኒክ ክትረአ ከላ እቲ ቀጻሊ ርእያ ማለት ኣብ ዓበይቲ ስክሪናት እቲ ክዕድሉ ከለዉ ኦስካር እውን እቶም ክልተ ሰባት ኣዋልድ ሕጂ እታ ዓባይ ሰበይትን ምሽ ክልቲኤን ተቓጣ። ሕጂ ንሱ ባዕሉ እቲ ኤክስፖዠር ይጠቕመካ እዩ። መጻሕፍቲ ተንብብ፣ ኮርሳት እውን ብመጠኑ ንወስድ። በዓል ዶክተር ግርማይ ነጋሽ በዚ ኣጋጣሚ ከመስግኖም ዝደሊ፣ ናይ በዓል ባህሊ ከምኡታት እናተማሃርካ ትኸይድ። ባዕሉ እቲ ትምህርቲ እውን እቲ ናይ ጆርናሊዝም ባዕሉ ይምህረካ ኣሎ፣ ፖለቲካል ሳይንስ። ስለዚ ብኸምኡ ስለ ዝኾነ ምምህርና ሓደ ቅዱስ ትምህርቲ እንዲ ስራሕ ማለት ከም ሞያ ንርእስኻ ተማሂርካ ንሰባት ትምህር፣ ንባዕልኻ ትምዕብል፣ ንኻልኦት ክትምህር ከለኻ ብዝወሓደስ እተን ትምህረን ተዳሊኻለን ኣንቢብካየን ክትመጽእ ኢኻ። ናይ ተምሃሮ ሕቶታት እውን ቻለንጅ ክትቅበል ኣለካ። ንኽትምዕብል ዝደፋፍኣካ እዩ። ዋላ ሕጂ እውን ኣነ ከም ስራሕ ምምሃር ንፈቱ። ተወሳኺ ምስ ካልእ ስነ ጽሑፍ ወይ ካልእ ፍትን ክገብር ዝደሊ ኸውን ግን ምምሃር ደስ ይብለኒ። ዝኾነ ኸዓ ዋላ ቋንቋ እንግሊሽ ክምህር ይኽእል፣ ታሪኽ፣ ፖለቲካ፣ whatever ሻንጣ ወይ ስነ ጥበብ። ሕጂ ጽቡቕ እንታይ እዩ? ካብ ዝተፈላለየ ጽሑፋት ኣምጺኻ ሓንቲ እውን ነይራ ናይ ትርጉም ስእሊ ዳለያ ከም ኣርቲክል ሲ ንጋዜጣ ክሰዳ ድሓር ኣብ ዜና ጸዊዖም ብዛዕባ ኣምሓርና ኢሎምኒ ምሂረዮም። ጋዜጣ መጻ ነይራ ብዛዕባ ትርጉም። ገርመካ ትርጉም ሕጂ ኣብ ጆርናሊዝም ቁሩብ ወሲዳ ይኸውን ግን ከም ፊልድ ኣይተማሃርኩን። ትርጉም ግን ባዕለይ ስለ ዘማዕበልክዎ ነይሩ። ሕጂ ግን መጻሕፍቲ የንብበሉ። ድሕሪኡ ሓደ ሓላፊ ናይ ሚኒስትሪ ትምህርቲ ምሳና ይመስለኒ ሰሚዑ ዝተማሃርኩ መጺኡ ዓዲሙኒ ኣብቲ ናቶም ከይደ ነቶም ተርጎምቲ ሕጂ እቶም ናይ ካሪክለም ዝበሃሉ ክትርጉሙ ኣለዎም ኣካዳሚያዊ። ሕጂ እቲ ቴክኒክ ሓደ እዩ። ስነ ጽሑፍ ትትርጉመሉን ካልእ ኣብኡ ኣስተምህሮ ገይረ ሓደ ግዜ እውን ንዝበለካ ህንዳዊ ዓርክና ኣብ ማይ ነፍሒ ኸዓ ይምህር ስለ ዝነበረ ኣብኡ ዓዲሙኒ ከይዱ ብዛዕባ ትርጉም እውን እንግሊዝኛ ገይረ ኣስተምህሮ ቀይበሉ ነይረ። ሕጂ ኣነ እንታይ ዝኾነ ርእስቲ ክትምህርን ክትመሃርን ክትምህር ከለኻ ሲ ሰብ ዘይርድኦ እንታይ እሱ ጥራይ ምሂሩ ዝኸይድ ከም ናይ ቀደም ሻ ዓበይቲ ቀሺ ወይ ሸኽ እሱ ምህረካ እስኻ ትመሃር ዘይኮነ ዋን ወይ ምሽ ትምልሸሉን ኣይትካትዖን ዋላ ጌጋ ተማሃረካ። ሻለ ቀደም ጆካት ኣሎ መማህራን ሲ ሓንቲ ሓቲቶሞ በሃል ጆክ እያ ትኸውን ግን ቅንፍዝ እንታይ ትበሃል ኢሎሞ ሲ ፈልጣ ተኾንካ ኣይፈለጣን ንግዜኡ ኪንፊዝ ንበላ ገለ ኢልዎ። ከምታት ሕጂ ዋላ መምህርካ ጌጋ ተምሂርካ የለን ቻለንጅ ምግባር። ሎሚ ግን ተቐይሩ እዩ። መምህር ተማሃራይ ይሓተካ ዘይትፈልጣ ኮንካ ኣይፈልጣን ትብል ግዜ ሃበኒ ኢልካ ከይድካ ምሻሎ ተለዊጡ እዩ ማለት እዩ። ሕጂ ከም እንታይ ጌርና እዛ ናይ ቅንፍዝ ቀደም ተማሃሮ እንዲና ሓንቲ ሽወደናዊት ነይራትና መምህር ሚስ ስዊድን ንብላ ንፍዕቲ ሓቲትናያ ስለ ዘይንፈልጣ ስእሊ ጌርና ገለ እንታይ ትበሃል ኢልና ሕጂ እንታይ ኢላ እዚኣ ትሕትት ዘለኹም ተረዲኣትኒ ኣላ ግን ክዝክራ ኣይከኣልኩን። ወለይሲ ከይዳ ዲክሽነሪ ከይዳ ኣምፂኣ ስእሊ ገይራ እዚኣ ናይ እንስሳ ኢላትና። እወ ሕጂ ከም ፖርኩፓይን ገለ እያ ትበሃል ክሻብ ዝዝክሮ ማለት እቲ ሓደ ግን ተማሃሮ ጌጋ ይትንገር ኣብ ሜዳ ከዓ ሕጂ ከምኡታት ጆክስ ዝኾነ እንታይ ማለት እየ መምህርና ግዜ ክትገብሮ ተኾንካ ምስቶም ተማሃሮ ሕጂ ሜዳ ኩሉ ግዜ እንታይ ኢና ንገብር መስለካ ንምህሮም ሕጂ ነይራ ሓንቲ በሺርን ደቁን ትብል ከም ዝኸ ትምህርቲ ይጅምሩ ድሓር ማእቶት ወይ ኲናት ክኸውን ይኸዱ ንምለስ ክላስ በሺርን ደቁን ኢልና ንጅምር። ሕጂ ሓደ መምህር ረብሪብና ኢሉኒ እዚኣ በሺርን ደቁን ትብል ሲ ገለ ዋላ ካልእ ከይዳ ምክንያቱ ሓደ ብል ካብቶም ዝመሃርካዮም ገሊኦም ይቕየሩ ገሊኦም ኣብ ኲናት ስውኡ ብዙሕ ሕጂ ከምታት ቫራይቲ ከዓ ደሊ እቲ ተማሃራይ ጆክ እንዳገበርካ ገለ እንታይ በዚ ኣጋጣሚ ኣነ ካባኻ ጀሚረ ማለት እዩ ንኩሎም ኣብ ህይወት ናተይ ዝመሃሩኒ ኣዝየ ዘኽብሮም ኣዝየ ዘመስግኖም በዚ ኣጋጣሚ መምህር ክቡር እዩ። መምህር ዘይብላ ድሕር ኮይና ህይወት ሲ ወላ ሓንቲ ነገር የብላን ማለት እዩ ብዘይ ትምህርቲ ማለት እዩ። ስለዚ ብኣኻ መንገዲ ገይረ ንኩሎም እቶም መምሃራን ኣብ ህይወት ናተይ ዝሓለፉ ኣዝየ ዘመስግኖምን ዘኽብሮምን ማለት እዩ። ካባኻ ጀሚሩ መምህር ማለት እዩ። ባዕልኻ ዘኪርካኒ ናብቲ ቀንዲ ናይ ክነዕልለሉ ዝመፀና መምህር ሲ ፅሑፍ ጥራይ ዝመስሎ መስሓቅ ምዃንካ ሰብ ኣይፈልጥን። ኣነ ካብቶም ዘስሕቁኒ ሰባት ኢኻ። ጆካት ተምፅኦ ፍሉይ እዩ። ንኣብነት ተምሃሮ ከለና ዘዕለልካና ብዛዕባ ሓደ ግጥሚ ኣለኒ ኢሉ ኣብ ሜዳ ዘኪርካያ እስከ ብአን ጌርካ ከይደርቀና መስሓቃት ኣለካ ብዙሕ እሞ እዞም ኦዲየንስና ክፈልጡ መስሓቅ ምዃንካ ካብኡ ከለዉ መምህር ሸው ናብቲ ቀንዲ ዘምፀና ሲሪየስ ስለ ዝፈልጠካ ኣነ ግን ክርእየካ ከለኹ እየ ዝስሕቅ። ንምንታይ መዓት መስሓቅ ኢኻ ትነግረኒ ንዓይ? ካብቲ ገጣማይ ጀሚርካ ከምኡ መስሓቅ እስከ ንእሽተይ ሃበና መምህር። ሕጂ እንታይ ድመስለካ እቲ ኣነ ከም ሰብ ኮሜድያን ኣይኮንኩን ግን ከም ተረካብ ዘረባ ይመፀኒ። ሕጂ ብዙሕ ሓንቲ ነይራ ሰዓት ኣኺላትኒ ሓኪምሲ ናይ ሜኒንጃይትስ ነይሮም ኣብ IV ኢኻ ትወግኦ ሰሰስ ሕጂ ሓንቲ መርፍእ ነይራሲ እታ መበፅበፂታ ክልተ እያ ሰለስተ ምክንያቱ ናይ ህይወት ሕቶ እዩ ጠፊኣትኒ ስኢነዮ እቲ ዶክተር ሃለውለው ኮለል ብል ነይረ ግን መጨረሻ እቲ ፋርማሲስት ሂቡኒ ሕጂ ሓደ ወዲ ወዲ ሲላ ነብራ ሕጂ ሰገነይቲ ገለ ኣሎ ወዲ ተፈራ ኢልኒ ሃሩር እዩ ሳሕል ገለ እዩ ናይ ወያነ ነይሮም እናተዓለምቲ ገለ ኣንተ ወይ ሽብርብር ትብል ነርካ እዚኣ እንተ ቁሩብ ህይወት ገለ ኣብ 3 ሰዓት ክገብሮም ሓሊፋ እሞ ሜንታል ደኣ ከይትኸይድ እብለኒ ኖ ኖ ሕጂ ከይለ ብዛዕባ ሜንታል ደኣ ኩሉ ሰብ እኮ ሜንታል እዩ ኢሉኒ። ዘሎ ፍልልይ ናይ ደረጃ ጥራይ። ስቕ ኢለ ተረካብ ዘረባ ኣበይ ኣንቢባ ይሰምዐ። ሕጂ ኻላስ ኣዛራቢት ኮይና ሙሉእ ታዕሊም ኩሉ ሰብ ተበራ ዝበላ ኩሉ ሰብ ሜንታሊ ዘሎ ናይ ደረጃ ፍልልይ። ገሊኦም 90 ካብ 100 ጨርቆም ወዲቖም፣ ገለ ከዓ ንኣሽቱ። ኢንኮንሲስተንት ምሻሉ ጊንጥነት የርእዩ ገለ። ከምኣ መሳ ካልእ ብዙሕ ኣሎ ዘረባታት። ናይቲ ገጣማይ መምህር፣ እቲ ግጥሚ ግጥሚ ከዓ እንታይ ምስለካ? ካብ ሜዳ እንድያ ጀሚራ፣ ካብ ሜዳ ጀሚራ፣ ሕካያ በዓል ሳንቲያጎ ገለ እዮም። ትምህርቲ እንታይ ሜዳ ነይሩ ጸገም ምስለካ? ምሁር ዝኾነ ሰብሲ ኣርቲስት ከዓ ይመስሎ። ዲግሪ ኣለዎ፣ ግን ዲፈረንት ሓቀይ ምሁር ምዃን ካሊእ ኣርቲስት። ሕጂ ንስኻ ክትካይን ደሊኻ ኢኻ እምበር ዲግሪ ከለካ ስነ ጽሑፍ ግጥሚ ክትገብር ኣለካ ብሉኻ። ኣንቱም ኣነ ይክእልን እየ። ሕጂ ሓደ ምስ ረበሽዎ ኣናውሰር ተዘይተጋግየ ወይ ሳንዲያጎ ወይ ገለ ነይሩ። ግጥሚ ግበር ኢሎም ጸቕጢ ገሩ። ኣራይ ኢሉ ጽሕፍ። ሕጂ ምሽ ትብሎ ካብ ዓራርብ ጀሚሩ ኣለዋ። ንዓራርብ ክንገብረላ ናታ ትብል። ሕጂ ሳኻ ምስ በልካ ካልኦት ትውስኸሉ ኣለካ ምሽ? እሱ ግን ንዕን ጥራይ እዩ። ብኸምኡ ዓንበርበብ ክንገብረላ ናታ ሓሊበት ኩለን ካልእ ዘይብላ። ሕጂ ኣናውሰር ስማዕ ብጻይ ኢልዎ። እቲ ዝግበር ግበረለን እሞ ክንቅጽል። እሞ ንሱ ጥራሕ ጽሒፉ ኢሉ። ከምዚ ሕጂ ተሎ ኣረዳዳ። ካልእ ከዓ ነይራቶም፣ ኣገልግሎት ምሽለካ ኣባላትና ነይሮም። ሓላፊኦም ነይሮም ሓፂር ግዜ። እቶም ዋልታ ክመፁ ከለዉ ኦልሬዲ ወፂአ ነይረ። ቅድሚኡ ግን በዓል ወዲ ክትካቦ ከሎ ሕጂ ንእክቦም ምሽ ምዝንጋዕ ክገብሩ ገለ መለ። ሕጂ መኽፈቲ ኢልና ጆክ ንገብር ምዝንጋዕ። ሕጂ ሓንቲ ከዓ ኣላታ ናይ ካካካ ትብል ከዓ ግጥሚ ኣብ ሜዳ ከዓ እንታይ ኣሎ? ካ ክኾነልካ ግጥሚ ምሽ? ወይ ና። ሕጂ ኤርትራ ሃገርና ተዘሚታትና ገለ መለ ባዕዳውያን ወሲዶምና ና፣ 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 ወይ ከዓ ካካካካ። ሕጂ 40 ካ፣ ሕጂ ካካካ ምስ መልኦ፣ ሕጂ ከዚ 40 ካ ሒዝካ ትዘል። ሳልሰይቲ ከዓ ነይራ፣ ሳልሰይቲ ርብዓ ከማን ነይረ። እንታይ ነይሩ መስለካ? ሰንበት ኣይኮነን ሕርፍ ወይ ዓርቢ ወይ ጅምዓት ምሽ ማእኸለይቲ ክትከውን ተባሂሉ ረቡዕ ምሽ ጥራይ ረቡዕ ትሕርፍ ሰሉስ ምሸት። ሕጂ ምሸት ምሸት ሰሉስ ምሸት ናብ ረቡዕ ዘውግሕ ዓለምቲ ይእከቡ ግጥሚ ግበሩ ይበሃሉ። ግጥሚ፣ ድራማ፣ መስሓቅ። ሕጂ ሓደ ነይሩ ሃለቃ ንብሎ ሰብ ይኸውን ምልሻ ነበረ ኢለ ሓደ መፂኡ። ሕጂ እንታይ ኢሉ ግጥሚ ግበር መፂኡ። ሕጂ ኣየ ስረ ኣየ ምታንቲ ኣስመራ ክንኣቲ ጥሩይ ፒፒቲ ክንበልዕ ሽዑርያ ምስ ብስኮቲ ህዝባዊ ግንባር ለምለም ሰቲ ገበለ እንዳበለ ቲቲቲቲ ሰሓቅ ንብል። ሕጂ እንታይ ኢና ንብል? ሕዞም እቶም ዓበይቲ ኣርቲስት እንዲዮም። ኣርቲስት ይብሎ ተባሂልካሲ ከምዚ ከዓ ኣሎ ገለ ሕጂ ንስኻ ይዝክረካ እየ ኩሉ ሻዕ እዚኣተን መስሓቃ ካብ ኣምፃእኽዎ ባዕሉ ሕጂ ትዝ ኢልኒ። ከምቲ ሓንቲ ወይ ዘዕለልናዮ መፅሓፍ ስለ ኣዚኻ ፍልጠት ትሸይጥ ባህሪ ናትካ እውን ብኡ ዝተመስረተ እዩ ከም ሰብ። ግን ማሕበራዊ ህይወት ከመይ ኢኻ መምህር? ኣብ ማሕበራዊ ህይወት ታራ ማሕበራዊ ህይወት ምስ ሰበይትኻ፣ ምስ ደቅኻ፣ ምስ ኣዝማድካ፣ ምስ ኣዕሩኽትኻ፣ እንዳ ሻሂ ገለ ከመይ እቲ ናትካ ህይወት? ይዋዘ ሕጂ ሰብ እንታይ ኢሉ ቁም ነገር ጥራይ ስለ ዝሓስብ ኣብ ስራሕ ኣብ ገለ ግን ኣብ ውልቀይ ብጣዕሚ ይስሕቕ እየ። ጽቡቅ ገይረ ይዋዘ ይብል። ነቲ ህይወት ሲ ኮምቢኔሽን ናይ ክልቲኡ ክኸውን ኣለዎ። ሙዚቃ ፈቱ፣ ዕላል ፈቱ፣ ኩሉ ሻዕ ኣይኮነን ሲሪየስ። ናብቲ ስታንድ ኣፕ ኮሜዲ ሕጂ ፈቱ ብጣዕሚ። ስታንድ ኣፕ ኮሜዲ ናይ በዓል ክሪስ ሮክ፣ ናይ በዓል ጀሪ ሳይንፌልድ፣ ሓደ ትረቨር ኖዋ ዝብሎ ኣሎ እቲ ወዲ ሳውዝ ኣፍሪካ። ዝመጽእ ዘሎ ሕጂ፣ ያ። ገለ ሕጂ እንታይ ግን ጸገም እቲ ገለ ሕጂ ሳንዲያጎ ኣብቲ ክሰርሕ ከሎ ናይቲ ዓወት እንታይ ዝበሃል ንሕግዞ ነርና። ንሕና እንታይ ንገብር? ሓፈሻዊ ፍልጠት ኣዳሊና ደያኑ ንኸውን፣ ናይ ኮሜዲ ናይ ገለ ሾርት ገለ ንኸውን፣ ገለ ገለ እውን ጆካት ተርጒምካ ድዩ ዋላ መዚዝካ ትህቦ ባዕሉ። ሕጂ ሳንዲያጎ እንታይ እዩ? ፐርፎርመር እዩ ከዓ ነው። እዚ ኣባና ኣይተለመደን። እንተ ደኣ መስሓቅ ክትገብር ኮይንካ ሰብ ወይ መስሓቅ ኮይንካ ጥቕሚ ነገር ክትገድፎ ኣለካ ወይ ከዓ ክልቲኡስ ኣይለመደን። ሕጂ ኣነ ኣብ ኮሚቴ ኣብ ንኣብነት ኣብ ናይ ወፃኢ ጉዳይ ኣብ ታዕሊም ሽለካ ናይ ገለ ትኸውን ግን ኣየፍቅደልካን። ሕጂ እንድሕር ናይ ሓላፊ ጎስጓስን ሓበሬታን ኮይንካሲ እንድሕር ጆክ ነጊርካስ ከምዚ ኣይቅበልዎን ኣይዋሓጥሎምን እንጂ። ሕጂ ነቶም ደቅኻ ግን ነቶም ኣባላትካ ኣብቲ ናትካ ናይ ውሽጣዊ መዘናጋዒ ትዘናጋዕ እምበር ኣብቲ ናይ ደገ ዓለም ትፈልጦ ትኸውን ዋላ ዓበይቲ ንበል ናይ ካምፓኒ ኤግዘኪቲቫት ገለ ከቕርቡ ከለዉ ከምዚ ኣይስ ብሬከር ዝብልዎ ኣሎ ምሽ? ከምዚ ዕቱ ኣስተምህሮ ፕሬዘንቴሽን ምቕራቦም ኣይስ ብሬከር ጆክ ነው። ጆክ ነው። ጆክ እንታይ ይገብር ምሽ? ሕጂ ዋላ ኦባማ ዘቕረቦ ነይሩ ሓደ ግዜ ኣብ ናይዞም ፕሬስ ጋዜጠኛታት ዓመታዊ ልክዕ ሓደ 20 ደቂቕ ክኸውን ሲ ጆክስ ጥራይ ኣስሚዕዎም። ሕጂ ዋ ፕሬዚደንት ኢሎም፣ ንስኻ ፕሬዚደንት ኢኻ፣ እዚ ኮሜዲ ነቶም ኮሜድያን ኣይትጫረቶም። ከምኡታት ሕጂ ኣባና እቲ ዋዛ ምግባር ሓደ ሓደ እዋን ከምዚ ሚስኣንደርስቱድ እዩ ዝኸውን። ይኸውን፣ ያ። ዝኸውን ነገር። ስለዚ ኣበይ ጆክ ትገብር፣ ምስ መን ከማን? ትገብር። ኣነ ሕጂ ካብ ልበይ እየ ስሒቐ፣ ስለ ከምኡ ዝርድአኒ፣ እቲ ስእሊ ስለ ዘለኒ፣ ካባኻ ክመጽእ ከሎ ከዓ ደስ እዩ ዝብለኒ። ናብ ቁርሲ ቀዳም ኣብ ጣዕሞት ክንከይድ። መቸም ኣብቲ ግዜ እቲ ዝነበረ ናይ ቀዳም ቁርሲ ጣዕሞት፣ እታ ናይ ብሓቂ ናይ ኣደ ትጥዕም ጣዕሞት እያ ነይራ፣ ኣብ ጥበብ ማለት እዩ። ብኡ መንጽር ከዓ ሸፈነ ነይርዎ፣ እንተን ናይ ብሕቲ ጋዜጣታት ስለ ዝነበራ፣ ድምፂ ሓፋሽ እውን ስለ ዝነበረ፣ ቀዳም ቁርሲ ጣዕሞት ዝወለደተን እውን ናይ በዓል ኩስራ፣ ናይ ዓዲ ቀይሕ፣ ከምኡ እንዳበለ ኩሉ ሰፊሕ እዩ። መስራትን ኣባልን ሓደ ሌተናል ኮሎኔል ካልድ ኣበራይ፣ ምሳኻ ኤፍሬም ካሕሳይ ወዲ ኳዳ ነይሩ፣ ኣማኑኤል ኣስረት እውን ነይሩ። ከምኡ እንዳልና እስከ እቲ ንዘክሮ መምህር፣ እቲ ፍጻሜ ኣዝዩ ካብቲ ደስ ኣነ ሕጂ ኣብዚኣ ዝብል ንእግርካ ኣብ ምምስራት ኣይነበርኩን፣ ኣጋጣሚ ሳዋ እየ ነይረ። ምስርስ ምስ በለት ግን ወርሒ ክልተ ወርሒ ምስ ገበረ ተመፅየ ግን ምስኦም እወ፣ ምስራሕ። ሳባ ካልኦትን ዘይዘከርኩም መምህር ሓደ እዮብ ዝበሃል ነይሩ፣ ኣብ እንዳ ስነዳ ዝሰርሕ ዓቢ ሰብኣይ ናይ ስነ ጽሑፍ ገለ እዩ። ንሳታት ነይሮም። ብዝኾነ እወ፣ ከምኡ መምህር ጀሚሮም ጸኒሑ ኣስመራ ምስ መጻእኩ ኣነ ህርፋን ኣለኒ ኣብ ሳዋ ኣብ ገለ ርሒቐ ስለ ዝነበርኩ እወ። እቲ እያ እታ መደብ ባህላዊ ጉዳይ ተመስለኒ እቲ ክራይ ገዛ ከፍሉልካ ኣብ ጁኒየር ክለብ ካዛ ዴሊታልያ ከዓ እወ፣ ካዛ ገይሮም። ጽብቕቲ። ኣነ ቁሩብ ካን ግዜኻ ትውጫረተካ፣ ምክንያቱ ቀዳም ቀዳም ኣብኡ ክትርከብ ማሕበራዊ ህይወት፣ ላልካ ምስ ቆልዑ፣ ስድራ ቤት ጸገማት እንትፈጠረልካ ግን ድሕር ዘይጠዓመካ ካልኦት ትትክኡኻ። ግን ኣነ እቲ ዝነበረ እንታይ እዩ፣ ሼር ገይረ ኮፍ ምባል ብዙሕ ኣይጸልኦን እየ ማለት እዩ። ምምጻእኻ ካብቲ ዘይተረፈ እክቦ፣ ትዕድሞም፣ ነቲ ሰብ ከዓ እንታይ እምነት ነይራትኒ፣ ኣብ ካልእ ዓለም ሰብ ጸዊዕካዮ ገንዘብ ትኸፍሎ፣ መጓዓዝያ፣ ድራር፣ ገለ ምሽ፣ ኣባና ዋላ ሓንቲ ትህቦ የብልካን። ኢንፋክት ገሊኦም መጺኦም ባዕሎም ከማን ነቶም ኣብ ዝጸንሑ ሻሂ ጋብዙኻ ገለ። ሕጂ ብውሕዱ እንታይ ዝብል እምነት ነይሩኒ፣ ኣትሊስት ሰብሲ ብኽብረት ኮይኑ ብስነ ስርዓት ተኸቢሩ ሚዛኑ ሓልዩ ክኸይድ። ኣብነት ሓደ ሓደ እንታይ ይረአ፣ ካብቶም ኣባላት ይኹን ካብ ካልእ ዘየድሊ ኣቢዩዝ ይነኽዎ፣ ብልዎ፣ ተናኸፉልካ ማለትሲ ከይተሓጎሰ ክኸደካ። ሕጅስ ንጽቡቕ መጺኡስ ተተንኪፉ ክኸደካ ብቕኑዕ ይኹን ብዘይኮን ብኸምኡ ዝብል እምነት ኣብተን ዝነበርክወን ይከታተል። በብቑሩብ ዳርጋ ናባይ ወዲኻ ሼር ምግባር ከኣ ሰብ ዝጸልኦ እዩ። ኣነ ግን ሓንቲ ነገር ኮፍ ኢለ የብል ኣስተምህሮ ነይረናና ከኣ ከምዚ ሪዘርቫ ነቐምጠን ድሕር ሰብ ስኢንካ በዓል ወዲ ኳዳ ክኢላታት እዮም። ዝኾነ ርእስቲ ናይ ኣርት ምጽኦም ይምህሩልካ። እዚ እዮም ንብሎም ናይ መጻሕፍቲ ገለ ፍልጠት ነይሩ፣ ኣብ ስነዳ ይሰርሕ ነይሩ። ኣነ እውን ሽዑ እየ እንተን ናይ ሾርት ስቶሪ ናይ ገለ ዝብል ጽሑፋት ተዳሉ መታን ነቲ ብኮ ክትዓጹ። ሽዑ ገጠምቲ ክገርመካ ከምቲ ቁም ነገራ ልዕሊ ዓመት እያ ከይዳ፣ 2 ዓመት ኣብቲ ዓመታዊ ገምጋም ዝገበርናሉ ሓደ ግዜ በዓል ነይሩ ኣብ ካዛ። ብዙሓት ተዓዲሞም። ሽዑ ጸብጻብ ከነቕርብ ከለና ንዓና ከማን ገሪሙና። በዓል ዶክተር ግርማይ ነጋሽ፣ በረኸት መጺኡ ነይሩ። ድምጻዊ በሃር በረኸት ገለመ። እንታይ ኢና ንገብር? ኩሉ ኣርት እያ፣ መጽሓፍቲ ጥራይ ኣይኮነት። ኩሉ ኣርት። ኩሉ ኣርት። ኣርት ግን ፖለቲካ ወይ ካልእ ኣይኮነን። ኣርት ጽሑፍ፣ ተዋሳኣይ፣ ደራፊ፣ ገጣሚ፣ ሰኣሊ፣ ቀባኢ፣ ካልካ ዘያሚ፣ ጋዜጠኛ። ሓደ ግዜ ላስት ዝነበረት ምስተን ጋዜጣ ፓራለል ስለ ዝነበረት ኣብ ጋዜጣታት ትወፅእ፣ ሓዳስ ኤርትራ ወዘተ፣ ጽቡቕ ሸፈነ ረኺባ። ከም ዝበልካያ ከዓ ኣብ ካልኦት ዞባታት ናታ ውላድ። ኣሰር፣ ቁፅራ፣ ገለ፣ ባህሊ፣ ፈለግ ወዘተ ወዘተ። ሕጂ ሓደ እዋን ኣብቲ መጨረሻ ነቶም ኩሎም ጋዜጣታት ጸዊዕና፣ ሰሎሞን በርሀ እውን ነይሩ፣ ክትዕ ጌርና ናይ ስነ ጽሑፍ። ሕጂ ኣብቲ መወዳእታ ምስቲ ናይቶም ጋዜጠኛታት ምእሳርን በዓል ኣማኑኤል ኣስራት ጠጠው ኢላ እቲ መደብ። ዝኾነ ግን ኣበርክቶኣ ሕጂ ዝዝከረኒ እንታይ ኣብኡ፣ ከምቲ ኣብቲ ናይ መጽሓፍቲ መደብ በዓል መምህር ሙሳ ኣሮን ቀጻሊ ይመጹና። ሕጂ ሓደ ሓደ ትስከፍ፣ ወይ እቲ መደብ ይድምሰስ፣ ወይ ቆልዑ ጫውጫው ይኾኑ፣ ሰብ ውሕድ ትስከፍ። ደሓን ክንጽውዓኩም ኢና ገለ፣ እሶም ከኣ ተሓጒሶም ኢሎምኒ። መምህረ እዮም፣ ካብ ቀደም ዓርኪ ኣቦና፣ ሞዴላት ናይ ባህሊ መምህር ሙሳ ኣሮን። ኣነ ኢሎምኒ መንእሰያት ከምዚ ተኣኪቦም፣ ቀደም ኣጋምሸሲ ሰብ ኣብ ባር ገለ ከይዱ ምሽ ክሰቲ ክእል መስተ ገለ፣ ገለ ዘይተደልየ። ኮፍ ኢሉ ቁም ነገር ገይሩሲ ብዛዕባ ስነ ጽሑፍ፣ መጻሕፍቲ፣ ፍልጠት ክዛረብ ምርኣይ ንዓይ ሓደ ዓቢ ኢሎምኒ። መጺኦም ምሳና ዝሳተፉ፣ ሓንሳብ ነስተምህሮ ህቡና። ብጣዕሚ ሰብሲ ክትዕድሞ ከለኻ እንታይ ቁርሲ ቀዳም ገለ ብል። እታ ሽማ ኸኣ ብገለ እዮም ጨማ ካልእ እያ ትመስል፣ ግን ትፈልጣ ምሽ? እንታይ ቁርሲ ቀዳም ኢልካ ናይ ብልዒ ድዩ ገለ ብለካ ገለ ናይ ብልዒ ይኮን። ናይ መፅሓፊት ኢሎም እንታይ ሽሙ ኢላ ቁርሲ ቀዳም ኢልካ ገለ ከም ካልኦት ግን ስነ ፅሑፍ ምሽ ቡስራ ዓውዲ ገለ ይብሎም። እንተኾነ መኣዲ ስነ ጥበብ ክገርመካ እቲ ብኡ ዝመፅእ ዝነበረ ናይ ኣስተምህሮ ሓደ ግዜ ናይ ራይሞክ ፀዊዕናዮም በዓል ቢንያም ብርሃነ ኮሚቶም ሰብኣይ ነበርኩም ግን መፅእ ገለ ኦፍኮርስ ሓደ ሓደ ግጭት መፅእ። ሕጂ ናይ ራይሞክ ተፀዊዕካ እቲ ምስኦም ዘሎ ሰብ ኣብቲ ድርሰቶም እቲ ገምጋሞም ዘይተሓጎሰ ገለ፣ ንሕና ግን ከምኡ ዘይኮና ራይሞክ እንታይ ማለት እዩ እንታይ ኣበርክቶ ገይሩ ገለ ምሻለ ኒውትራል ስለ ዝኾንና እምበር ፀገማት ኣብ ውሽጢ እውን ፖለቲክስ ኣሎ፣ ይበኣሱ ገለ ሰባት ምስ ሓደ ናቶም ክውንንዋ ደልዩ ገሊኦም ዘየድሊ ብዛዕባኻ ኔጋቲቭ ይፅሕፉ ኣሎ። ሕጂ ገሊኦም ሲ ከምዚ ናይ ሾርት ስቶሪ ገለ ኢሎም ዝተምሃርኩ ሲ ስለምንታይ ሾርት ስቶሪ ይፅሕፍ መን ገለ ብሎ እሞ እንታይ ኣነ እኮ ፅሒፈ እምበር ከምዚ ናተይ እዩ ወይ ኣይትፅሓፉ ኣይበልኩን ምሽ ማለት ሲ I'm not a short story writer። ካልእ ሕጂ ናይ ክሪቲክ ነገር እንታይ ይኸውን ዋላ እቲ ናይ ፊልም ክንገብር ከለና ገሊኦም ይኹርዩ እዞም በዓል መን ኮይኖም እዮም ፊልም ሰሪሖም ዘይፈልጡ ወይ ንዓና ከምኡ ኣይኮነን። ክሪቲክ ማለት ወይ መዛኒ ሰባት ሕጂ ኣዴታትና ምሽ ፅቡቅ መግቢ ሰርሓ ካብአን ኣይንኽእልና ግን እቲ መግበን ጥዑም ኢልና ንሳ ገሊኡ ሰብ ኣብ ካልእ ዓለም እንታይ ኣጋጣሚ ብኡ ዝሓለፉ ሕጂ ዓበይቲ ደረስቲ በዓል ጆርጅ በርናርድ ሾው ደረስቲ ኮይኖም ክሪቲክ ተኮይኖም ትኸውን ገሊኦም ከዓ ዘይደረስቲ ከለዉ ግን እቲ ክሪቲሲዝም ብስነ ፍልጠትን ቁኑዕ መገዲ ስካብ ዝካየደ ፀገም መብዛሕትኡ እንታይ ዝወስዶ ከም ኣታክ ዝወስዶ ማለት ትብሎ ከለካ ነገሩ ኢና ከዓ ትጥንቀቕ ትጋባብ ክትምህር ከለካ መጀመርያ ነቲ ፖዚቲቭ ኣወንታዊ መዳያቱ ግልፀሉ ድሓር ኣረዲእካ ሕጂ ሰብ እንዳተረድኦ ከይዱ ዋላ እቲ ናይ ፊልም ሬቲንግ ምስ መፀ እውን ከምታት ብዝኾነ ንሳ ሕጂ ንብዙሓት ሰባት ብምልላያ ተሓጉሰኒ። ብዙሓት መፂኦም ፅቡቅ ኣስተምህሮታት በዓል ኣማኒኤል ሳህለ መፁና ነይሮም ብዛዕባ ፊልም ኣስተምህሮኻ በዓል ግርማይ ነጋሽ በዓል መብራቅ ስረስ ኩሉ ሰብ መን ከዘይመፀ ዳርጋ ልዕሊ ዓቕማ ፅቡቅ ከይዳ። ብጣዕሚ ደስ ትብል። ኣብዚ ናትና ዕድመ ዘሎ ኣብቲ ስነ ጥበብ ዓለም ዘሎ መሰረቱ ካብቲ ማለት በቲ ሓደ ብዙሓት መምሃራን ኣለዉ፣ ውሑዳት ግን ብዙሓት ንብሎም ንሕና። ሓደ ካብኣቶም ሕቆ ኣብቲ ናይ ኩሉ እቲ ዓውዲ ቁርሲ ቀዳም ኣብቲ ዓመት ከዓ ከምዚ ላይብረሪ ዓይነት እያ ነይራ ነቲ ናትና ዝነበረ ሰብ ኣብቲ ግዜኡ ማለት እዩ። ቀዳም ተሃዊኹ እዩ ኩሉ ሰብ ዝመፅእ ነይሩ። ኣብቲ ቀዳም ሓድሽ ነገር ኢኻ ትወስድ። ጥዑም ግዜ እዩ ነይሩ። ኣነ ሕጂ ክዝክሮ ኣብኡ ስለ ዝውዕል ነበርኩ ማለት እየ። በዚ ኣጋጣሚ ንኩሎም ካብ ኤፍሬም ካሕሳይ ወዲ ኳዳ ኣዝየ ዘድንቖን ዝፈትዎን መምህረይ ማለት እዩ። ኩላቶም ኣማኑኤል ኣስረት ኣብ ዘለዉ ሰላም ሃሉ። መምህር እዮብ እኮ ሓንቲ መዓልቲ ኣብ ሓንቲ ቪድዮ ርእየዮ ኣብ ስዊዘርላንድ ክገርመካ። ኖ ኖ ኣሎ ድዩ የለን ኖ ኖ ኣብ ሓደ ኖ ኖ ርእየዮ ጥራይ ኣብ ቪድዮ ኣብ እኩብ ሰብ ሽዑ ገሪምኒ ማለት እዩ። ሕጂ እዚኣ ተሪኦም እኮ ሰባት ኮንታክት ክገብሩ እዮም። ሳባ ኪዳነ ሓንቲ መዓልቲ ኣብ ኢንተርቪው ዘኪርናካ ነርና ከማን። ኣብ ቀረባ ግዜ ኦቡንቱ ዝበሃሉ በዓል ወልዳ ኣብ ዘለዋ ብዙሓት ንፉዓት በዓልቲ ደሞዝ ክብሮም ደሞዝ ድዩ ገጣሚ ዓዲሞምን ነይሮም። ሽዑ ግን ኣጋጣሚ ብፅሑፍ ብድምፂ ገይረ ሰዲደሎም ከምዚ ታሪክ ፅሙቕ ኣቢለ ናይ 20 ደቂቕ ብዛዕባ ስነ ፅሑፍ መፃሕፍትን እዚኣን ገይረ ኣብ ቀረባ ከማን እዞም ዝበልካዮ ከም ኔትወርኪንግ ከዓ ትጠቅም ነይራ። ሰባት ይራኸቡ፣ ኣርቲስት፣ ደረፍቲ፣ ንፅሑፍ ገጠምቲ ወዘተ። በዓል ሽላን ፀዊዕናዮም ነርና ንኣብነት። ወዲ ትካቦ ሽዑ ግዜ ይደርፉልካ ኣርቲስት በዓል ነጪ ከም ፅቡቅ ንኩሉ ሰብሲ ትዘውሩ። ማዕረግ እዩ ነይሩ ከማን ነቲ ብኡ ተመፂሱ ቀዳም ቁርሲ ጣዕሞት እንድሕር ተዓዲሙስ ሓደ ከምዚ ራይሞክ ዝወሰደ ገይሩ እዩ ዝወስዶ ነይሩ። እቲ ናይቲ ሽዑ ግዜ ኣርቲስት ከም ዝበልናዮ ትምህርቲ ነይሩ፣ ተመክሮ ፍልጠት ነይሩ። ነዞም ሕጂ ኣብ ስነ ጥበብ ዘለዉ ዝበዝሑ ባዕሎም ክምስክርዎ ይፅቡቕ እምበር ኣነ ናቱ መሰረት እዩ ኢለ እየ ዝገልፆ ንኩሎም ማለት እዩ። በዚ ኣጋጣሚ ከመስግነካ ከዓ ይደሊ መምህር። ናይ መደምደምታን ናይ መወዳእታን ክንሰግር ኢና፣ ግን ማይ ኣስቲና ክነምፀካ መምህር። ሓባይብና ናብ ዝኾነ ከይተብሉ ምስ መምህር ጥዑም ዕላል ኣብ መርከብ ሌተናል ኮሎኔል ካልድ ኣበራ ተሰቒልና ንኸይድ ኣለና። ፍጻሜ ኣነዊሕ እዩ፣ ናብ ዝኾነ ከይተብሉ። ራሔል።